ሕራይ፣ ደጊመ ተመሊሰኩም ኣለኹ። ናይ ቴክኒክ ጉዳይ ኣጋጢሙ ጸኒሑ። ሕራይ፣ እታ መግለጺ ምናልባት ኣብኡ ከለና፣ ኩሉ ግዜ እቲ ናይቲ መንግስትና ገሊጽናዮ ኢና። ኣብቲ ንሕና ክንገብሮ ዝኽእል ቆጥባዊ ከኣ መጀመርያና ነብስና ምፍታሽ እዩ። ነብስና ክንፍትሽ ከለና ከኣ ኩሉ ግዜ ንሕና ተረከብቲ ሕድሪ ክንብል እንድሕር ኮይንና፣ ሕድሪ ክትስከም እንድሕር ኮንካ እንጉይ እንዳልካ ከም ናይ ዝብኢ ኣይኮነን። እንጉይ እንዳልካ ኣይኮነን ሕድሪ ዝስከም። ሕድሪ ምስካም እንድሕር ኮይኑ ንኹሉ ኣብታ ሃገር ዘሎ ሽግር፣ ኣብታ ሃገር ዘሎ ራህዋ እጃምና ምዃኑ፣ እቶም ሰብ ጸጋ ዋላ እየ ድብል ዘለኹ፣ እቶም ሰብ ጸጋ ብፍላይ እንታይ እሞ ክነውፍር፣ እንታይ እሞ እዚ መንግስቲ ቅዋም ዘይብሉ፣ እንታይ እሞ እዚ ከምዚ ኣይኮነን ትሕቶ። ልዕሊ ሕጊ ኤርትራ ሕጊ ኣሎ ኣብ ዓለም ዝብለኒ እንተሎ፣ ኣብ ኣዲስ ኣበባ ከይዱ ይድለያ፣ ኣብ ኬንያ ከይዱ ይድለያ፣ ኣብ ኡጋንዳ ከይዱ ይድለያ ተረኺብዋ፣ ኣብኡ ኮይኑ ደውለልና። ኣብዚ ዘሎ ምቁር ሕጊ በለና፣ ምቁር ሰላም ዘለዎ ዓዲ በለና፣ ወይ ኣብ ካናዳ፣ ኣብ ኣሜሪካ፣ ኣብ እንግሊዝ ኮይኑ እዩ ደውል ማለት እዩ። ብሓፈሻ ግን ኣብቲ ኩሉ ግዜ እንታይ እዩ፣ ኣብ ኢድካ ዘሎ ወርቅሲ ዳርጋ ጨርቂ ኢሎሞ። ኩሉ ግዜ በፋጣጥሩ ወዲ ሰብ ከምኡ እዩ። ብሓንሳብ እክብ፣ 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 እክብ ኣቢልካ ሚልዮነር ምዃን ከኣ ጽቡቕ እዩ። ግን ሚልዮነር ክትኮን ከለኻ ከም ናይ በዓል ኣላሙዲን ከኣ ዳሕራይ ኣይትበልዖን ኢኻ። ሰሪቅካ፣ ሰራሪቅካ ካብ ህዝቢ መጨረሻ ምሕናቕ ኣሎ፣ መጨረሻ ምቕታል ኣሎ፣ መጨረሻ ምጥፋእ ኣሎ፣ መጨረሻ ኣብ ዘይተደልየ ብዙሕ ነገር ኣሎ። ምኽንያቱ ብሕጊ እንተኾይኑ ግን እቲ ገንዘብካ እውን ቅዱስ እዩ ዝኸውን። እቲ ሓሳብካ ቅዱስ ተኾይኑ ገንዘብካ እውን ቅዱስ እዩ። ስለዚ እቶም ኣውፈርቲ ትበሃሉ ሰብ ጸጋ ኣብ ኤሪትራ ብክልተ ነገር ክትርእይዎ ኣለኩም። ኣታዊ ጥራሕ ዘይኮነ እቲ ኣብኡ ዝሰርሕ ዜጋ ንስለ ሃገር ክብል ኣቦን ኣደን ዝኸፈለ ውላድ ኣሎ። ውሉድ ዝኸፈለ ኣደን ኣቦን ኣሎ። ኣብኡ ስራሕቲ እንድሕር ጌርካ ወይ ሰራሕተኛ እንተ ጌርካዮም፣ እቲ እሶም ከፊትካሎም ዘለኻ ዕድል ሓደ ዓቢ ጸጋ ምዃኑ፣ ከምቲ እጃምካ ምብርካት ምዃኑ ኸኣ እቲ በዓል ጸጋ እውን ክፈልጦ ክኽእል ኣለዎ። ኩሉ ግዜ ቆጥባዊ ክንብል ከለና፣ ቁጥባዊ ሓርነት ክንብል ከለና፣ ኩሉ ግዜ ኣብ ሓራ ኢኻ። ኣብ ሓራ በጺሕና ስለ ዘለና ኸኣ፣ ኣብዚ ሕጂ ዘለናዮ ዘመን ብፍላይ ግን ንበይንኻ ዝከኣል ኣይኮነን፣ ዋላ ኣብ ኤርትራ ዋላ ኣብ ካልእ ሃገር። እንታይ ደኣ፣ ከምቲ ሓፋሽ ይዕጠቕ፣ ከምቲ ሓፋሽ ይንቃሕ ይወደብ ንብል ዘለና ንመኸተ፣ ኩሉ ግዜ ብሓባር ኮይንና ደው ዝበልናዮ፣ ንቁጥባዊ ምምዕባል እውን ናይ ውልቅና ይኹን ናይ ሃገር ሕጂ እውን ክንውደብ ክንክእል ኣለና። ከይተወደብካ ዝስራሕ የለን ኣብ ኤሪትራ። ዋላ እንኳን ንምሕራስ ዋላ እውን እታ ትራክተር ሒዝካ ክትኣቱሲ በይንኻ ኣይትኽእላን ኢኻ እታ ትራክተር። ዋላ ንበይንኻ እንተኸኣልካያ እውን ኣብኡ ንዓ እስኻ ተልምዓሉ ሕርሻ ቦታ እውን ንዓኻ ምቹእ ክኸውን ኣለዎ። ሎሚ ብመስኖ ጌርካ ሕርሻ ክትገብር እንድሕር ኮንካ ዓቢ ባጀት የድልየካ። 30 ሰብ፣ 40 ሰብ ተተኣኪብና ክንገብር ንኽእል ኢና። ኣብ እስራኤል ተሰዲዱ ሰብ ኣሎ፣ ኣብ ኤውሮጳ ተሰዲዱ ኣሎ፣ ኣብ ካናዳ ኣሎ፣ ኣሜሪካ። ግን ኣብ ሓደ ግሩፕ ክንጥርነፍ ክንክእል ኣለና። እዚ ኸኣ ብምንታይ እዩ? ብሓያል ንቕሓትን ውዳበን ክኸውን ኣለዎ፣ ከምቲ ናይ መኸተ። እዚ ሕጂ ኸኣ ንሃገራዊ ሓርነታዊ ቁጥባ ክነምሓብል እንድሕር ኮይና ብሓንሳብ ክንጥርነፍ ክንክእል ኣለና። ንበይንኻ ዝግበር ነገር የለን። ዋላ እንኳ እንታ ንሰርሓ ሆቴል እውን ሎሚ ስቕ ኢልካ ከምቲ ናይ ቀደም ዚንጎ ጌርካ ምስራሕ ዝበሃል የለን። ኩሉ ኣብታ ሃገር ዘሎ ኢንተርናሽናል ኣሰራርሓ ክኣቱ ኣሎ። እዞም ኩለን ናብኡ ክኣትዋ ዝጎያ ዘለዋ በዓል ጣልያን ይኹን በዓል ኣሜሪካ ጥራይ ኣብ ማዕድን ኣይኮናን ዝጎያ ክመስለኩም። ዋላ ኣብቲ ህንፀት ሃገር እውን ተራ ኣለወን። ኣብ ህንፀት ሃገር ተኮይንካ ኢንተርናሽናል ገዛውቲ ክሰርሓ ኣለዎ። ምስ ፋኛትርኡ፣ ምስ ኤሌክትሪኩ፣ መስመር ዘለዎ ኩሉ ናይ ማይ ይኹን ናይ ቴሌቪዥን ይኹን ብምልኡ ኢንተርናሽናል ኣሰራርሓ ዝሰርሕካ ተን ገንዘብናስ ንፈልጠን ኢና ዘን ናይ ኤውሮጳ ብፍላይ ናይ በዓል ኣብ ዲያስፖራ ዘለዋ ማለት እዩ። እዚአን ሕጂ ከምዚ ካብ ንገብር ግን ሓደ ዓቢ ትካል ክንገብር እንድሕር ኮይና ናይ ሆቴል እውን ብውሕዱ 40 ሰብ 30 ሰብ ክንእከብ ክንክእል ኣለና። ምዕቡል ክነስርሕ እንድሕር ኮይና። ስለዚ ሕጂ ኸኣ ናይ ምዕባለ ስለ ዝኾነ ናይ ሰላም ስለ ዝኾነ ኸኣ ኩሉ ግዜ ቁጥባዊ ሓርነት ክነረጋግጽ እንተኾይንና ኸኣ ክንውደብ ክንክእል ኣለና። በዓል ገንዘብ ብገንዘቡ፣ በዓል ሞያ ብሞይኡ፣ ሕጂ እውን ለይትን ቀትርን ኣብዚ ውዳበ እዚ ሓያል ስራሕ የድልየና ኣሎ። ብኣፍና ኩሉ ግዜ ኣጆና መንግስትና ኣብ ጎኑ ኣለና፣ መንግስትና ብኣፍና ምግዓር ግን ትርጉም ዘለዎ ኣይኮነን። ኣብ ተግባር እዩ ሕጂ ልክዕ ቀዳማይ ሳልሳይ ማርሻ ክንጎይ ክንክእል ኣለና። ካልኦት ኣትዮሞ፣ ካልኦት ኣትዮሞ፣ ካልኦት ኣትዮሞ፣ እሶም ከይኣትዎ ከዓ ንሕና ክንኣቱ ክንክእል ኣለና። ኣልሚኖ ሓደ እግርና ሲ ኣብ ኤርትራ ክህሉ ኣለዎ። 6 ወርሒ ኤውሮጳ፣ 6 ወርሒ ኤርትራ ክትህሉ ኣለካ። ትርጉሙ ካልእ የብሉን ትርጉም የብሉን። ምኽንያቱ ኩሉ ግዜ ሕጂ ብኣፍካ ጥራይ ሃገራዊ ምባል የለን፣ ብኣፍካ ምግዓር ዝበሃል የለን። ኣነ ኩሉ ግዜ እዚ ዝብሎ እየ። ገዛ ተዓጺኻ ሃገራዊ ክትከውን ምድላይ ኣይኮነን። ገዛ ተዓጺኻ ሕድሪ ናይ መንግስቲ ምውራስ እውን ኣይኮነን። ተግባራዊ ክትከውን ኣለካ። እወ ሕጂ ዳ ሓሊፍልና እንዲ ከምዚ እዛ ሃገር እዚኣ እወ እገዳ ተላዒሉ፣ እወ እገዳ ተላዒሉ ግን ጸላም ተቆንጢጡ ግን ኣብቲ ብርሃን ግን ተዋሳእቲ ክንከውን ክንክእል ኣለና። ብምንታይ? ብግብሪ። ብተግባር ግን ኣለና። ኩሉ ግዜ መብዛሕትኡ ብሕሉፍ ግዜ ንነብር ኣለና። ከምዚ ተትገብር ነይረስ እምበር ከምዚ ምኾንኩ ነይረ፣ ከምዚ ተትኸውንስ እምበር ከምዚ ምኾንኩ ነይረ። ከምኡ ኣይኮነን። ብሕሉፍ ዘይኮነ ብመጻኢ፣ ብጽባሕ ክንነብር ክንክእል ኣለና። ጽባሕ ከምዚ ክገብር ኣለኒ፣ ሎሚ ኸኣ ከምዚኣ ክገብር ኣለኒ ክንብል ክንክእል ኣለና። ስለዚ እቲ መንግስቲ ኩሉ ጀራዲን ኣዳሊልና፣ ንሕና ግን ኣብ ምትካል ካብ ምንታይ ኣለና? ናይ ኣፍ እምበር ናይ ተግባር ኩሉ ግዜ ኣይተበገስናሉን፣ ግን ክንብገስ ክንክእል ኣለና። ከይተበገስና ዋላ ሓንቲ ክንገብር ኣይንኽእልን ኢና። ስለዚ ኩሉ ግዜ ምናልባት እቲ መንግስቲ ኣብ ደውፍሮ ኣብዚ ክንገር ኣለና፣ ኣብዚ ክንገር ከም ራብዓይ ደረጃ ንልምዓት እቲ መንግስቲ ነዚ ኣብ ዲያስፖራ ዘሎ ሒዝዎ ኣሎ። ልምዓት ኣብ ኣርባዕተ እዩ መቒልዎ ዘሎ መንግስቲ ኤርትራ፣ ኩሉ ግዜ ከም ንሰምዖ ማለት እዩ። እቲ ራብዓይ ደረጃ ከዓ ንዲያስፖራ እዩ። እቶም ኣብ ዲያስፖራ ዘላ ግን ከመይ እዩ? መብራት በይና፣ ኣነ በይነይ? ኖ። ሓጎሳ በይና? ኖ። ከምኡ ዝበሃል የለን ኣብ ኤሪትራ። ተወደብ፣ ተጠርነፍ፣ ዕጠቕ፣ ኩሉ ዝኣክል ዝመስል ዓጢቅካ ንኤርትራ ኸኣ ከም ዝደልየ ኣለኹ ክትብል ከለኻ፣ ኣብቲ ንስኻ ክተድምዓሉ ትኽእል ከኣ እቲ መንግስቲ እውን ይፈልጥ እዩ። ሆቴል፣ ሆቴል፣ ሆቴል ጥራይ ኣይኮንና ንኸይድ። ሕርሻ እውን ሓደ ካብቲ ኣካል ልምዓት ናይቲ ሃገር እዩ። ምፍራይ እንስሳ ይኹን ካልእ ከማን እዚ እውን ሓደ ልምዓት ናይቲ ሃገር እዩ። ብቐሊል ምንባር ኣቦሓጎታትና ሓሊፎሞ ክኾኑ ይኽእሉ። ብሓንቲ ኩንታል እኽሊ በሊዕኻ ተመስገን ኢልካ ትድቅስ። ኣብዚ ዘለናዮ ዘመን ብኸምኡ ኣይኮነን ሕጂ። ዓበይቲ ክንከውን እንድሕር ኮይንና፣ ክንዓቢ እንድሕር ኮይንና ብፋይናንሻል ክንውደብ ክንክእል ኣለና። ብውሕዱ ካብ 10 ደይውሕዱ፣ ብውሕዱ ካብ ሓሙሽተ ደይውሕዱ፣ ተዋሓዱ፣ ተዋሓዱ። ካብኡ ንታሕቲ ክትገብር ኣይትኽእልን ኢኻ ኣብ ኤርትራ። እንኳን ትራክተር ገዚእኻ ከድካ ሓደ ጎማ ተሰቢሩ እንታይ ኢኻ ክትገብራ? ላዕልን ታሕትን ክትብል ከምዚ ትራክተር ኮይና እንዳ ደርሆ ኮይና ሓንቲ ኣውቶቡስ ገዚእኻያ ኣብኡ ተበላሻ ተጓሒፋ ክህልወካ ኣለዎ ዓቕሚ። ክነውፍር እንድሕር ኮይና ኸኣ ኣብዚ ምዕቡል ዘመን ኢና ዘለና። ብምዕቡል ኣተሓሳስባ ክንሓስብ ክንክእል ኣለና። ተስፋ ምቁራጽ ኣይኮነን ዝብል ዘለኹ፣ ግን ኩሉ ግዜ ኣብ ምዕቡል እንድሕር ኣለና ምዕቡል ኣተሓሳስባ ኸኣ ሒዝና ክንኣቱ ክንክእል ኣለና። ምዕቡል ኣተሓሳስባ ኸኣ ንግሆ ሕደር ወዓል ሕደር ክኸውን የብሉ። ምናልባት ዘይበርሀ ክህሉ ይኸውን እዩ፣ ንቆንስላትና ድዩ ንኣምባሳደራትና ክንውከስ ክንክእል ኣለና። ከምዚ ደሊና ሲ ከምዝን ከምዝን እንታይ ይገበረልና ክንብል ክንክእል ኣለና። ውዳበ ግን ክህሉ ኣለዎ። ብውልቂ ቴሌፎን ደዊልካ ኣነ ከምዚ ደልየ ኣይኮነን። ተወዲብና ቅድም ሓፋሽ እንቃሕ ወደብ ክንብል ከለና ኩሉ ግዜ እንድሕር ነቂሑ እዩ ክውደብ ዘሎ፣ ድሕሪኡ ይዕጠቕ። ሕጂ እዚ ኣብ መኸተ ግዜ፣ ኣብ መኸተ ኣብ ልምዓት እውን ልክዕ ከምኡ ክንገብር ክንክእል ኣለና። ኣፋዊ ዘይኮነ ግን ተግባራዊ። መዓስ? ሎሚ። ወዓል ሕደር ከድልዮ ይብሉ። ንሕና ኣብ ኤርትራ ዘሎ ሰላም ኣነ ቴሌፎን ክህቦ ክእል እየ። ኣብ ካናዳ የለ፣ ኣብ ኣሜሪካ የለ፣ ኣብ ዓዲ እንግሊዝ የለ፣ ኣብ ስዊዝ የለ፣ ኣብ ኢታሊ የለ፣ ኣብዘን ሃገራት ኣዕራብ የለ፣ ኣብዘን ምዕራብ ኣፍሪቃ የለ፣ የለን ሰላም ኣብ ኤርትራ ዘሎ። ኣብ ዓለም እቲ ዝኸበረ ከዓ ሰላም እዩ። ንሰላምካ ሕሩያን ምሩፃት ከፊልናሉ ኢና። ዕድለኛታት ኮይና ከዓ ብሰላም ዝነብር ሕብረተሰብ እውን ኣለና። ብሕጊ ተማእዚዙ ዝኸይድ ሕብረተሰብ ኣለና። ብባህሊ ብሃይማኖት ተማእዚዙ ዝኸይድ ሕብረተሰብ ኣለና። ገንዘብ ረኺቡ ናብ ሕጊ ዘቕርብ እምበር ካብ ጁባ ሰብ ገንዘብ ድምንጥል ሕብረተሰብ የብልና። ስለዚ ኣብዚ ዘሎ ሰላም እንታይ ኢኻ ድልየትካ ክተውፍር ትኽእል ኢኻ። ብውልቂ ተለኩም የብልኩምን ማለት ኣይኮኑ፣ ክንደይ ካብ ሚእቲ ውሕዳት ኢኹም ትኾኑ። ግን ብሓፈሻ ግን ነብሰይ ነብሰይ ማለተይ ኩሉ ግዜ እንታይ ክንገብር ኣለና? ክንውደብ ክንክእል ኣለና። ከይተወደብና ሓንቲ ነገር ክንገብር ኣይንኽእል ኢና ኣብ ኤርትራ። ኣሓ ከማን ክትገዛ ኣይትኽእልን ኢኻ ሎሚ፣ ዋላ እዱ ክትገዛ ኣይትኽእልን ኢኻ። ምክንያቱ ብሓደ ኢድካ ዝግበር ነገር የለን። ንወደብ፣ ተወዲብና ግን ተኣምር ዝኾነ ጉያ ዘለዎ ምዕባለ ከም ንመጽእ ግን ኣነ ርግጸኛ እየ። ምክንያቱ ሰሪሕኻ ብሰላም ትኣትወሉ እንድሕር ኮይኑ፣ ንሕና ኸ ብተፈጥሮ ናትና እውን እቲ መናባብሮ ናትና እውን ብቐሊል ክንነብር ክንክእል ኢና። ከምኡ ኸዓ ስለ ዝኾነ ብኣፍካ ግን ምምዳር ጥራይ ዋጋ የብሉን። ብትሚት ምንባር እውን ዋጋ የብሉን። ብናይ ሕሉፍ ዘኪርካ ምንባዕ ምብካይ እውን ዋጋ የብሉን። ስለዚ ጽባሕ ክንብል ከለና ጽባሕ ንግሆ እዩ። ሎሚ ኸዓ ክንብል ኣለና። ብሎሚ ክንነብር ክንክእል ኣለና። ብሎሚ እንተዘይነርና ዋላ ሓንቲ ክንገብር ኣይንኽእል ኢና። ሎሚ እንታይ ክንገብር ኣለና? ክንውደብ ክንክእል ኣለና። ክንጥርነፍ ክንክእል ኣለና። እቶም ንሰማማዕ ንሰማማዕ እውን ከም ምርጫ ናትና። ምክንያቱ ሓደ ንፉዕ እንድሕር ጻዕራም ሰብ ኣሎ፣ ኣተሓዛ ገንዘብ ዘይክእል ክኸውን ክኽእል እዩ። ሓደ ከዓ ድኽም ዝበለ ኣብ ጻዕሪ ግን ኣብ ፋይናንስ ኣተሓሳስባኻ ምዕብል ዝበለ ሓሳብ ዘለዎ ክህሉ ይኽእል እዩ። ምስኡ ክትጥርነፍ ኣለካ። ጓል ይኹን ወዲ ብዘየገድስ ክሰማማዓካ ዝኽእል ባህሪ። ንኣብነት ሓደ ሞያ ዘለዎ ክኸውን ይኽእል ይኹን፣ ገንዘብ እውን ውሕድ ዝበለ ክህሉ ይኽእል እዩ። ግን ንኣብነት ቀስ ኢሉ ዝኸፍሎ ሞያ ገንዘብ እውን ምስቲ ብዙሕ ገንዘብ ዘለዎ ክኣቱ ኣለዎ። እናተሓናገርና ክንከይድ ኣለና። ከምቲ እናተሓናገርና ንንበር ዝብል ከምኡ ከዓ ክንገብር ኣለና። ብኸምኡ እንድሕር ጌርና ኩሉ ግዜ እንታይ ኢና ኣብቲ ድብጻሕ ክንበጽሕ። ንኣብነት ሓንቲ ሲ ክነግረኩም፣ ጽቡቕ እዩ ከም ታሪኽ ዋላ እንተነገርኩም ግን ሓቀኛ ታሪኽ እዩ። ኣብ ሓጋዝ ዘላ ናይ ስንኩላን እንዳ ባንያ መንግስቲ ኤርትራ ጎራሕ እዩ። 10 ድዮም 20 እዚኦም ሸር ገይሩ ሓንቲ ትካል ገይሩሎም እንዳ ባኒ ፎርኖ። ፋሕ ፋሕ ኢልዎም ኣብቲ መጀመርያ ጠቕላላ ምዃኖም። ሃብኒ እጃመይ ንሽጣ፣ ሃብኒ እጃመይ ንሽጣ፣ ሃብኒ መቆልኒ፣ ሃብኒ መቆልኒ፣ ኩሉ ፋሕ ፋሕ ኢሉ። ሓደ ካብኦም ግን ጽኑዕ ጸኒሑ። ሓደ ካብኦም እየ ዝብለኩም። ምሻጥ የለን። ኣይከኣልካን ተጨኒቕካ ኺድ ናብራኻ ግበር፣ ባዕልና ክንኣልዮ ኢና። ኣነ ብኣካል ዝሰማዕክዎ ሰሚዕኩሞ ተለኹም ከዓ ድግማ ኮነልኩም። ኩላ ገዲፋቶ ከይዳስ ዳርጋ ሓደ ጥራይ ጸኒዑ። ኣብኡ ስለ ዝጸንዐ ግን ንዕኡ ዝድግፉ ስለ ዝነበሩ ግን ካብ መዓልቲ ናብ መዓልቲ፣ ካብ መዓልቲ ናብ መዓልቲ ኣብቲ ዝዓበየ ትካላት በጺሖም። ሓደ ካብኦም ተስፋ ቆሪጹስ ኣብ ካልእ መነባብሮ ከይዱ ዝነበረ ደሓር ተጸዊዑ መጺኡ ሰብ ኮይኑ ኣብቲ ስራሕ ዝተዋፈረ እዩ ዘዕልል ኣብቲ ኤሪ ቲቪ ኣምጺኦሞ ነይሩ። ተስፋ ቆሪጽና ከይድና እዩ። ሕጂ እንታይ እዩ? ኩሉ ግዜ ብሓንሳብ ክትከውን ከለኻ፣ ሕጂ ዝበጺሖሞ ዘለዉ ሰለስተ ኣርባዕተ ትካል ገይሮም ኣለዉ ኣብ ሓጋዝ ናይ ስንኩላን። ሓደ ነይሩ ተትኾን ከምቲ ተስፋ ዝቆረጸ ግን ሸይጥና ንብላዓዮ ኢሎም። ኖ፣ ከመይ ጌርና ሸይጥና ንበልዖ? መንግስቲ ዝገበረልና። እንታይ ደኣ? ክንጽዕር ኣለና፣ ክንወድቕ ኣለና፣ ወዲቕና ኸኣ ክንትስእ ኣለና ኢሎም። ስለዚ እቲ ዝበዝሕ ሓይሊ ከምኡ ስለ ዝበለ፣ ነቶም ድኹማት እንታይ ገይሮሞ? ገሊኦም ተስፋ ቆሪጾም ከይዶም። ንግሆ ንግሆ ንሕና ክሳራ እምበር መኽስብ ዘይብሉ ትካል እንታይ ክገብረልና ኢሎም ኣብ ካልእ ናብርኦም ከይዶም። ደሓር ምስ ዓበየ ግን ንዕበሉ ኢሎም ተጸዊዖም መጺኦም ኣብቲ ናይ ሓባር ሽርክነት ከኣ ይነብሩ ኣለዉ። ሓሙሽተ ሽዱሽተ ትካላት ከኣ ገይሮም። እንዳ ባኒ ኣሎ፣ እንዳ ባር ኣሎ፣ ናይ ሕርሻ ገይሮም ኣብቲ ዝዓበየ በጺሖም ኣለዉ። ሕጂ እዚኦም እንታይ እዮም? እቲ ብሓንሳብ ምጥርናፍ ማለት ኩሉ ግዜ እናተደጋገፍካ ምንባር ማለት። ስለዚ መንግስቲ ዝገብር ነይሩ ተትኾን ንውልቆም ኮ ደድልየቶም ገበረሎም ዓቕሞም ማለት እዩ። ተጠርነፍ ድብል ግን ሕጊ ኣሎ፣ ተወደብ ድብል ሕጊ ኣሎ። ስለዚ ነቲ ድኹም እቲ ንፉዕ መታን ክሕንግሮ፣ ነቲ ተስፋ ዝቆርፅ እቲ በዓል ሓቦ መታን ክሕንግሮ እዩ። ስለዚ ብከምዚ ሓደ እግሪ ዘለዎ ምስቲ ሓደ ዓይኒ ዘለዎ፣ ሓደ ዓይኒ ዘይብሉ ከዓ ምስቲ ሓደ ርእሲ ዘይብሉ ተጠራኒፎም ተጠራኒፎም ኩሎም ማሕበር ስንኩላን ኣብ ኤርትራ ዘለዉ ኣብቲ ዝሓሸ መነባብሮ እዮም ዘለዉ። ኣብ ዝሓሸ መነባብሮ፣ ብፍላይ ኣብ ባኒታት ተዋፊሮም ዘለዉ፣ ኣብ ናይ ሕብስቲ፣ ኣብ ካልእ ካልእ እውን ኣለዎም፣ እንዳ ባራት ኣሎ፣ ግን ኣብቲ ዝሓሸ መነባብሮ ግን ኣለዉ። ኣብ ኢዶም ተትህቦም ተን ገንዘብ ግን ቀደም በሊዖሞን ምሰተይዎን። 10,000 ሂቡ ኣጣሽዎም ኣብቲ ግዜ እቲ በዚ ሕጂ 100,000 200,000 ወርሒ ከማን ኣይበልዕዎን። ገሊኦም ተቋሚሮምሉ፣ ገሊኦም በሊዖሞ። ዝበዝሕ ከዓ ወያነ ወሲዶሞ። ኣብ ንግዲ ኢሎም ዝተዋፈሩ። ከምኡ ናይ 5,000 ነይሩ፣ ናይ 90 ማለት እዩ። እሱ ከዓ ፋሕፋሕ ኢሉ። እዚ መንግስቲ ነዚ ምስ ፈለጠ ግን እንታይ ገይሩ? ንስንኩላን ግን ብገንዘብ ምጥያስ ዘየለ ብትካል ምጥያስ ኢልዎ። ኣብ በዓል ባረንቱ ዘለዉ ረኣይዎ፣ በዓል ተሰነይ ዘለዉ እና ስንኩላን ረኣይዎ፣ ኣብ ኩሉ ዘለዉ እና ስንኩላን ሕቆዮም ማእጊሮም እዮም ዘለዉ ሕጂ ዝነብሩ። ተሓመቑ ደቆም መነባብሮ፣ ጽቡቕ መነባብሮ። ስለዚ ካብዚ ተመኪርና ከዓ ንሕና እቲ ብሓንሳብ ተወዲብካ ምስራሕ፣ ብሓንሳብ ሓቢርካ ምስራሕ ብልጽግናን ዕቤትን ስለ ዘሎ ንዕኡ ክነማዕብሎ ክንክእል ኣለና። ዶሽካ በይኑ ዝገብሮ ነገር የለን። ሄኖክ በይነይ ዝገብሮ ነገር የብለይ። ስለዚ እዚ መንግስቲ እዚ ገይሩ ብኣፍ ጥራይ ግን ምምዳር ትርጉም ዘለዎ ኣይኮነን። ኣብ መኸተ ከምዚ ብጻይና ክብሎ ዝጸንሐ ሓያል ዝኾነ መኸተ ህዝቢ ኤርትራ መኪቱ እዩ። መኪቱስ ተዓዊቱ እዩ። መንግስቲ ኤርትራ እውን ጽኑዕ መንግስቲ እዩ። ብሓያላን ዘይርዕድ መንግስቲ እዩ። ርእሲ ኢልካ ናይ ጸቢብ ረብሓታት ዘይጥምት መንግስቲ እዩ። ጥራይ ናይዛ ደብ ወዲ ደብ ንሓስብ ንሕና ንጭነቕ ንኸውን። ካልእ ካልእ ግን እዩ። ኣብ ማእኸል 600 ሚልዮን ህዝቢ ንነብር ኣለና። እዚ 600 ህዝቢ ሰላም ክረክብ ኣለዎ። ሰላም ክንነብር ተኾይና፣ እዎ፣ ዞባዊ ምርግጋእ ገብር ኣሎ መንግስትና፣ ራእይዎ፣ ዕሪፍ ይፈልጥ እዩ። ውዕል ሰላም ካብ ዝኸውን ዕሪፍ ይፈልጥ እዩ። ድራኹም ከርተት ትብል ኣሎ ላዕልን ታሕትን። ኬንያ ጸኒሑ፣ ሶማል፣ ሶማል ጸኒሑ፣ ዱባይ፣ ዱባይ ጸኒሑ፣ ኢትዮጵያ፣ ኢትዮጵያ ጸኒሑ፣ ኣብ ጅቡቲ፣ ኣብ ከምዚ እዩ ዘሎ። ንምንታይ እዩ ግን ዞባዊ ሰላም ቅድም ንምርግጋእ ሕጂ? ንምንታይ? እቲ ኣብ ውሽጢ ሃገር ንሃንጾ ሕጂ ዞባዊ ሰላም ስለ ዘድልዩ። ስለዚ እቲ ዕብየት ዝበሃል ዘሎ ንሕና ኢና ክንዕብያ ዘለና፣ ንሕና ኢና ክንሕብሕባ ዘለና እዛ ሃገር እዚኣ። ንዓና ክጥዕመና ኸዓ ውሑስ ዘለዎ ገዛ ክንሰርሕ ኣለና፣ ውሑስ ዘለዎ ትካል ክንሰርሕ ኣለና። ቀሊል ቀሊል ይመስለና ኸውን፣ ዋላ ኣብ ሕርሻ እውን ንገዛ ርእሱ። እዚ በዓል ባድመ ንብሎ ዘለና ስፍራ ጀጋኑ ሰፊሕ ዝሕረስ ቦታ ኣለና። ሕጂ እውን ንሱ ሰላም ይኸውን ስለ ዘሎ ናይዚ ተኻፈልቲ ክንከውን እንተኾይንና ግን ውዳበ። ኣነ ብደይ ዝኾነ ይኹን ውዳበ ኣብ ኤርትራ ክዕወት ዝኽእል ሰብ የለን። ደቁ ሓሪሱ ክብልዕ ክእል ይኸውን፣ ግን ኣብቲ ዝለዓለ ምዕባለ ክንበጽሕ እንድሕር ኮይንና ካብዚኦም ደገ እንታይ ተማሂርና? ሽርሕን ጉርሕን ክንምሃር ኣለና። ሓደ ተሓዛ ገንዘብ፣ ተሓዛ ገንዘብ እዚኦም ዝረኣኹሞም ሪኦኹሞም ኢኹም። ብኸመይ እዩ እዚ መንግስቲ ናይ ኣውሮጳ ዝነብር ተልኩም? ብቪል ብታክሲ እዩ ዝነብር። ካፈ መስተዩ ኣብኣ ኣላቶ፣ ኢባ ዝበሃል ኣላቶ። ታክሲ ኣላ ኣብኣ ነቲ መንግስቲ ኣታዊ። መንግስትና ስጋዕ ሕጂ ነዚ ኣየተኣታተውን፣ ሕጂ ይተኣታተሉ። እቲ መንግስቲ እውን ካብ ህዝቢ ክነብር ክኽእል ኣሎ። ትካላት እንድሕር ጌርና ንሕና ክንዓቢ ኣለና፣ እቲ መንግስቲ እውን ክዓቢ ተኾይኑ። ስለዚ ኩሉ ግዜ ንሕና ኣብ ከመይ ንርከብ? ኣብ ባህላዊ ወይ ከዓ ኣፋዊ ጥራይ ኢና ዘለና። ምናልባት ግን ሕጂ ስለ ዝኾነ ግን ክንሕመኻ ኣይንኽእልን ኢና። ብቐንዱ ግን እቲ ቁርዑይ ምሕደራ ዝበሃል ናይ መንግስቲ በይንኻ ዝበሃል ትካል የለን። ምናልባት እቶም ሃብታማት ሃብታማት ያ ኣለዎም። ደልዮም ኣብ ባሕሪ ከፍሩ ይኽእሉ፣ ደልዮም ኣብ ካልእ ከፍሩ ይኽእሉ እዮም። እቶም ሃብታማት ሃብታማት ግን እቲ ማእኸላይ ዝኾነ ሰብ ተሰዲዱ ዘሎ ግን መነባበሪኡ ክእቱ እንድሕር ኮይኑ ካብዞም ዘለናዮም ዓድታት እንታይ ክንምሃር ኣለና? በይንኻ ዝኾነ ይኹን የለን። ዋላ እቲ ንሰርሖ ትካል ራእይዎ ናይ 20 ሰብ፣ ናይ 50 ሰብ፣ ናይ 100 ሰብ ኣይፋለጡን እዮም ከማን። ብሕጊ ስለ ዝኾነ ግን ተኣታቲሶም ኮምፒውተራላይዝ እዮም። ብኮምፒውተራላይዝ ሰራሕተኛ ከፍሉ፣ ብኮምፒውተራላይዝ ከዓ ገንዘቦም ሕሳቦም ይከታተሉ። ስለዚ ንኣብነት መብራት ሃይለ እንድሕር ማናጀር ኮይና ናይ ሓንቲ እንዳ ሕምልቲ ንበሎ፣ እሳ ማናጀር እያ፣ እሳ እያ ተካይዶ፣ እቶም ዋናታት የለዉ። እሳ ግን ማናጀር ስለ ዝኾነት ነቲ ስራሕ ተካይዶ፣ ዓመታዊ ጸብጻብ ትገብር፣ ኣብ 6 ወርሒ ጸብጻብ ትገብር፣ ኣብ ወርሒ ጸብጻብ ትገብር። ዋናታቱ ግን ኣይፋለጡን እዮም፣ ኣብቲ ኣኼባ ጥራሕ እዮም ዝፋለጡ። ስለዚ ገንዘብ እውን ክሰርሕ እንድሕር ኮይኑ በይንኻ ኣይኮንካን፣ ተኣከብ፣ ተወደብ እዩ። ከምቲ ሓፋሽ እንቃሕ ወደብ ይዕጠቕ ንብሎ፣ ልክዕ ኣብዚ ሃገራዊ ቆጠባዊ ነመሓይሸሉ ወይ ከዓ ናይ ልምዓት ንጎየሉ ሕጂ እውን ብሓደ እግርኻ ጉያ የለን። ሞያ ዘለዎ ምስቲ ገንዘብ ዘለዎ፣ ገንዘብ ዘይብሉ እንተኾይኑ፣ ኩሉ ግዜ እዚ ተጠራኒፍናን ተሓናጊርናን ክንነብር ኣፋዊ ዘይኮነ ግን ተግባራዊ ክኸውን እንድሕር ኮይኑ ንጽባሕ ዝበሃል ክህሉ የብሉን። ኣብ ኤሪትራ ዘሎ ሰላም ከዓ ኣብ ማንም ሃገር የለን። ስለዚ ጀራዲን ተዳልዩልና ኣሎ፣ ማንጋ ንትከል፣ ካልእ ንትከል። እቲ ራብዓይ ዝበሃል ኣፍ ናይ ልምዓት ከዓ ነዚ ኣብ ዲያስፖራ ዝነብር ዘሎ ህዝቢ ንዑ እዩ ተታሒዙ ዘሎ። ንልምዓት ግን ብውዳበ እምበር ብውልቂ የለን። ብውልቂ የለን፣ ትገብሮ ነገር ከዓ የለን። ምናልባት እቶም ኣዝዮም ኣዝዮም ሚልዮነር ተኮይኖም ከዓ ድላዮም ክገብሩ ይኽእሉ። መንግስቲ ከዓ ሓቶም ምናልባት ኣብ ፋብሪካታት ናይ ማዕድናት ድዮም ክጎዩ፣ ናብ ካልእ ክጎዩ፣ ንሳቶም ከዓ ምስቲ ዳዓበየ ይዘራረቡ። ንሕና ግን እቲ 80 ካብ 100፣ 90 ካብ 100 ንብሎ ዘለና ግን ክንውደብ ክንክእል ኣለና፣ ክንጥርነፍ ክንክእል ኣለና። ተጠርኒፍና ከዓ ካብ 15 ደይንውሕድ ነቲ ኣብቲ ከባቢና ዘሎ ኤምባሲ ይኹን ቆንስል ክንውከሶ ንኽእል ኢና። ብኡ መሰረት ከዓ ኣብ ኤርትራ ድሌትና ክንገብር ንኽእል ኢና። ድሌትና ክንገብር ንኽእል ኢና። በይንኻ ግን ድሕተት ሕቶ የለን። ምናልባት ሓድሽ ሕጊ ተወፂኡ ፅቡቕ፣ ግን ቅድሚ ሕጂ ዝነበረ ግን በይንኻ ሓቲትካ ድምለሰልካ ሕቶ የለን። ስለዚ ሰብ እንታይ እዩ ቁሩብ ኣብ ሆቴላት ዶ ኣብ ገለ ምስራሕ ዶ ዋላ እቲ ሆቴላት ምስራሕ ከምቲ ዝበልኩኹም ኢንተርናሽናል ኣሰራርሕ ስለ ዝኾነ ዓቕሚ ክህልወና ኣይክእልን እዩ። ስለዚ ምናልባት ንሕና ክንገብር ንኽእል ኣብ ኤርትራ ኣብቲ ዑና እንዳቦና ጥራይ ኢና ገዛ ክንሰርሕ ንኽእል ብዓቕምና እምበር ንምዕባለ ዝኸውን እንድሕር ኮይኑ ወይ ንዕቤት ክኸውን ዝኽእል እንተኮይኑ ንቁጥባ ንሃገርን ንዓኻን እንድሕር ክትዓቢ ኮንካ ግን ሓፋሽ እንቃሕ ወደብ ልክዕ ኣብ ልምዓት ዋእ ከምኡ ክንጎይ ኣለና። ሓፋሽ እንቃሕ ወደብ እዩ። ክንውደብ ክንክእል ኣለና። ከይተወደብካ ካልእ ዝመፅእ ነገር የለን። ኩሉ ትካላት ከዓ ባዕልና ክንገብሮ እንድሕር ኮይና ባዕልና ክንቆፃፀሮ እንተኮይና ክንውደብ ክንክእል ኣለና። ናይ ደገ ሓይሊ እውን እኮ የድልየናን እዩ። ንሕና ብተፈጥሮና ኣብ ስራሕ በላሕቲ ኢና። ኣብ ምትዕፅፃፍ ተኽእሎ ከማና የለን። ንስራሕ ግዜና ነወፊ ሰባት ኢና። ኣብ ስርቂ ዓለም የለናን። ዋላ እቲ ሰማይን ምድሪ ዝፈጠረ ኣላህ ይኹን ወይ ኣምላኽ እውን እኮ ምስቶም ርሂፆም ዝበልዑ እዩ ዝነብር። ምሽ ሰሪቆም ዝነብሩ ከምዚ ነፈርቲ እናሰረቁ ሰብ እናሓረዱ ገንዘብ ዝእክቡ ሕጂ ነቕነቕ ዝብል ዘሎ ፈላሰታቶም ዝሰርሕዎ ከምኡ ይኮነን ናትና ህዝቢ። ስለዚ ኩሉ ግዜ ካብ 10 ደይንውሕድ፣ ካብ ሓሙሽተ ደይንውሕድ ግን ሓፋሽ እንቃሕ ወደብ ንልምዓት፣ ሓፋሽ እንቃሕ ንብልፅግቲ ሃገር ምህናፅ። ስለዚ ውዳቤታትና ሎሚ ፅባሕ ዘይኮነ ወይ ብኣፍ ምምዳር ፅኢልካ ምዝራብ ዘይኮነ ተግባራውያን ክንከውን ክንክእል ኣለና። በበይንኻ ዝስራሕ ከም ዘሎ ግን በዚ ኣጋጣሚ ከስምረልኩም ፈቱ። ምክንያቱ ዓቕሚ እውን የለን። ናቶ ኣብቲ ኤርትራ ዘሎ በፂሑ ዘሎ ምዕባለ እንተሪኢኹሞ ወላ ሓንቲ ክንገብር ኣይንኽእል ኢና። ሓንቲ ገዛ እውን ክነስርሕ ኣይንኽእል ኢና። ምናልባት ምስዚ ሕጂ ሓሲሩ ዘሎ ተንዲኖ ኾን ሲሚንቶ ኾን ኩሉ ተደርቢዩ ኣሎ። ግን ብመንፅር ናቱ ግን ኩሉ ግዜ በይንና ንገብሮ ነገር ውሑድ እዩ። እቶም በይኖም ዝገብሩ ከዓ ብሰናይ ዘመን ዝኣከብዎ ከምዚ ናይ ወያነ ዝኾን ገንዘብ ተለዎም ንበይኖም ክገብሩ ክእሉ እዮም። ግን ንበዝሕ ግን ከምዚ 10 ይኹን 20 ኾን ተወዲብና ግን ከምዚ እንተጌርና ተመራፂ ክኸውን ዝብል ርድኢት ኣለኒ። ምናልባት ከምዚ ብፃይና ሃይለ ክብሎ ዝፀንሐ ግን ክወሃበና ኣለዎ። ክወሃበና ግን ምናልባት ኣነ ብናተይ ሓበሬታ ብዘለኒ ዋላ እውን ሓቲተ ብዝተመለሰልና ክትውደቡ ክትክእሉ ኣለኩም እያ ትብል እታ ቀዳመይቲ። ክትውደቡ ክትክእሉ ኣለኩም። በበይንኻ ሕቶ ይምለስን እዩ። ድሓር ባዕልኻ ዝደለኻዮ ከዓ ምውፋር የለን ኣብ ኤርትራ። ዝበዝሕ ሰብ ኣብ ናቱ ዝምባለ እዩ ዝኸይድ። ግን እቲ መንግስቲ ግን ብኸምኡ ይኮነን። ከርብሕ ድኽእል ጥራይ ድብል። ኣብ ከምዚ ፀጋ ኣሎ እሞ ኣውፍሩ፣ ኣብ ከምዚ ዕድላት ኣሎ፣ ኣብ ከምዚ እተው፣ ሰለስተ ኣርባዕተ ምርጫ ክወሃበካ ክእል እዩ ብናትካ። ንስኻ ዝደለኻዮ ጥራይ ግን ኣዚዝካ መንግስቲ ኣይሂበካን እዩ። ስለዚ ኩሉ ግዜ ኣብ ከምዚ እንድሕር ተወዲብና ከዓ ንሕና ኣብ ደስ ዝበለና ዞባ እዝን እዝን ኣለና እሞ እዝን እዝን ክንገብር ኣለና፣ ከምዚ ከዓ ዝምባለ ስለ ዘለና ከምዚ ከዓ ወሃበና እንተኢልካ ግን ብመንግስቲ ኤርትራ ፍቁድ እዩ፣ እቲ ሕጊ እውን ብኸምኡ እዩ ፀዲቑ ዘሎ። ስለዚ ክንውደብ ግን ክንክእል ኣለና፣ ክንጥርነፍ ክንክእል ኣለና። ኣፋውያን ግን ጥራይ ክንከውን የብልና፣ ተግባራውያን ክንከውን ኣለና። ኣብ ኤርትራ ዘሎ ፀጋ ኣብዚ ዘለናዮ ኤውሮጳ የለን። ኤውሮጳ ኣሊኹም ድሕሪ ሕጂ ኣብ ኤርትራ ከይዶም ዝስደዱሉ እምበር፣ ሕጂ ካብ ኤርትራ መፂኡ ተሰዲዱ ቆልዓ ኣብ ኤውሮጳ ዝዓበ ቆልዓ የብልናን ድሕሪ ሕጂ የለን። ፀገምና ሽግርና እንታይ እዩ ነይሩ? ሰላም እዩ ነይሩ። ሰላም ከዓ ውሕስትን ብልፅግትን ኤርትራ ኮይናትልና ኣላ። ክብርን ሞሳን ንግብኦም ነቶም ለይትን ቀትርን ምእንቲ ሃገር ዝፀዓሩ ኣቦታትና ኣዴታትና። ንሕና ከዓ ኣብ ናቶም ሕድሪ ንምውራስ ተግባራውያን ክንከውን ኣለና፣ ኣፋውያን ክንከውን የብልናን። ክንነቅሕን ክንውደብን እንተዘይክኢልና ከዓ ነምፀ ለውጢ ዘሎ ኣይመስለንን። ስለዚ ኣብ ከመይ ንርከብ ኣብ ንብል ግን ኣብ ኣፍ ጥራሕ ኢና ዘለና። ተግባራውያን ክንከውን ግን ንወደብ፣ ተወዲብና ከዓ ለውጢ ክነምፅእ ክንክእል ከም ዝኾንና በዛ ኣጋጣሚ ዝኾነ ሰብ ክዝንግዖ የብሉን ማለት እዩ። ስለዚ ናይ ሎሚ ምሸት ኣርእስትና እዚኣ፣ ከይተወደብና ግን ንገብሮ ነገር የለን። እንተተወዲብና ግን ከም ንዕወት ርግፀኛ እየ። ካብ ኣብ ኣፍ ስቕ ምግዓር ግን ኣብቲ ሓቀኛ ዝኾነ ተግባር ክንጎይ ኣለና። ሕጂ እንተሓመቕና ሞያ ሒዝና ኣብ ኤርትራ ክንኣቱ ኣለና። እንተሓመቕና እዚ ምህውታት ናይ ፖለቲካ ገለመለ ንግደፎ ሕጂ። እዚ ነንሕድሕድካ ምባኣስ ገለመለ ንግደፎ ሕጂ። እታ እንኮ ምርጫ ዘላ ሕጂ ሓወይ ሓፍተይ ተባሂልካ ኣብታ ብልፅግቲ ደሴት ሰላም ኤርትራ ምንባር ፀጋ እዩ። ተመስገን ኢልካ ንግሆ ፀሓይ ክትበርቕ ክትስእ ከለካ ተሓጒስካ ትትስኣሉን ፀሓይ በሪቓ ድያ ኣይበረቐትን ዘይትፈልጠሉ ዓዲ ምንባር በበይኑ ህይወት። ህይወት ከዓ ምንባር እንድሕር ኮይኑ ልዕሊ ህይወት ምንባር እዩ። ኣብ ዓለም ንስኻ ትዓግበሉ ክትገብር ጥራይ እዩ ዘለካ። ንዓግበሉ ኸዓ እታ ተወሊድና ዝዓበናላ ሓመዳን ማያን ቁሒምና ዝዓበና ኤርትራ ልዕሊኡ ገነት ሰላም የለን። ልዕሊኡ እፎይታ ዘለዎ ሃገር ኣሎ ይብል። እቶም ኣብቲ ግንባር ዘለዉ እንኳን ከምኦም ኣይንሕጎስን ንሕና። ዋላ መነባብሮኦም ሕማቕ ኩን ከምኦም ኣይንሕጎስን ኢና። ስለዚ ብሓጎስ ዘሎ ሃገር ክንነብር ከዓ ኣብ ኤርትራ እዩ ዘሎ እሞ ኣይንሕመቕ፣ ኣፋውያን ኣይንኹን። ከምዚ ዝብለኩም ግን ንወደብ፣ ተወዲብና ኸ ኢና ለውጢ ክነምፅእ ንኽእል እሞ ሕጂ ተዋሂብና ኣሎ እቲ ዕድል። ሎምን ፅባሕን ድሕሪ ፅባሕን ዝበሃል የሎን፣ ግን ካብ ሎሚ ክንገብሮ ክንክእል ኣለና። ከምዚ ናይ ዕቁብ ኣምሲልና ኸ 10 ዲና ሓሙሽተ ሰባት እቶም ንተኣማመን ብሓንሳብ ክንውደብ ኣለና። ኣነ 5,000 ኣለኒ፣ ኣነ 10,000 ኣለኒ፣ ኣነ 30,000 ኣለኒ። ከምዚ ኢልና ተወዲብና ዋላ ነቲ ሓደ ብልሕ ዝበለ ኣእምሮ ዘለዎ እንድሕር 50,000 ኮይኑ 40,000 ተለዎ እቲ 10,000 ቀስ ኢሉ ከፍሎ እዩ። ምስ ተኸፍለ እቲ ትካል ቀስ ኢሉ ከፍሎ እዩ። ካብኡ ንስኻ ክትማቐል ከለኻ እሱ ይማቐል እዩ። ምኽንያቱ ገና 10,000 ዕዳ ኣለዎ፣ ገና 5,000 ዕዳ ኣለዎ። ብኸምኡ ተሓናጊርና እንተኸድና እቲ ዝለዓለ ጥርዚ ክንበፅሕ ምዃንና ኣነ ተጠራጢረ ኣይፈልጥን እየን። ብባህርና ከዓ ሓንሳእ ደንክሰና ኢና ንደሊ እምበር ተነኺስና ከዓ ኣብ ድኾነ ኤርትራዊ ኣእቲኻዮ ንኩሉ መኪቱ ድወፅእ እዩ። ኣብ ቢዝነስ እትዎ፣ ኣብ ሕርሻ እትዎ፣ ኣብ መጓሰ እትዎ፣ ኣብ ኩሉ። ስለዚ ኣብ ከምዚ ኸ ፍቱናት ኢና ብተፈጥሮና እሞ ኣይንሕመቕ፣ ተግባራውያን ንኹን እናበልኩ ኣርእስተይ በዚኣ ክዛዝም እየ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ኸ ኣኽብረኩም። ናይ ሎሚ ምሸት ፕሮግራምና ግን በዚኣ ክትዛዝም እያ። ስለዚ ከምቲ ኩሉ ግዜ ንብሎ ክብርን ምስጋናን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማዕታትና ኹን። ስንኩላትና እውን ምንኣስ ሰማዕታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ሰሰናዩ ሏም ለይቲ ሙዚቃ እውን ኣይከጋብዘኩም እየ፣ ግዜ ከይዱ ስለ ዘሎ። ኣብ ናይ ጽባሕ ካልእ ፕሮግራምና የራኽበና። ወትሩ ዓወት ንሓፋሽ።